ካብ ስቱድዮ ኤሪ ቲቪ ሰላምታና ተቐበሉ። ፈነውና ምክትታል ትርከቡ ዝኾንኩም ተዓዘብትና ከመይ ተምስዩ? ሰዓት 9 ኣኺሉ ንሎሚ 14 ነሓሰ ዝተዳለዉ ዜና መሰናድኦ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ኣዲብ ዓብዲ። ፈለማ ኣርእስተ ዜና። ጨንፈር ትምህርቲ ዞባ ደቡብ ንኣብነታውያን መምህራን ደቂ ኣንስትዮ ሸሊሙ። ኣብ ንኡስ ዞባታት ዓዲ ቀይሕን ሰንዓፈን ብቕዓት መካይን ብምርግጋጽ ሓደጋታትን ሳዕቤናቱን ንምክልኻል ይስራሕ ኣሎ። ኣብ ወጻኢ ዝነብሩ ዜጋታት ንመሰሰኒ ማዕከን ሕድሪ ሰማእታትን ምንባይ ስድራ ስዉኣትን ወፈያታት ገይሮም። ኣብ ዜናታት ወጻኢ፣ ግብጽን ቱርክን ቅልውላው ዞባ ማእከላይ ምብራቕ ብዘተ ንምዕራፍ ጻዕረን ከሐይላ ተሰማሚዐን። ኣሜሪካ ኣብ ልዕሊ እታው ድሮናት ካብ 10 ክሳብ 100 ሚእታዊት ወሰኽ ቀረጽ ከም ትገብር ሓቢራ። ኣሜሪካን 17 መሻርኽታን ኣብ ወሽመጥ ፓናማ ሓበራዊ ወታደራዊ ልምምድ ኣካይደን። ዝርዝር ዜና። ንመምህራን ዝግበር ምትብባዕ ውጽኢት ትምህርቲ ኣብ ምሕያሽ እወታዊ ተራ ከም ዘለዎ ዝፍለጥ እዩ። ነዚ ብምግንዛብ ጨንፈር ትምህርቲ ዞባ ደቡብ ንኣብነታውያን መምህራን ደቂ ኣንስትዮ ኣተባቢዑ ኣሎ። ነቲ ስነ ስርዓት ዝተኸታተለት ወኪል ኤሪና ሸዊት ገብረ ብርሃን ዘዳለወቶ ጸብጻብ ሚካኤል ሓድጉ ከቕርቦ እዩ። ጨንፈር ትምህርቲ ዞባ ደቡብ ብ12 ነሓሰ ኣብ ከተማ መንደፈራ ኣብ ዝወደቦ መደብ፣ ካብ 12 ንኡስ ዞባታት ንዝተመርጻ 65 ኣብነታውያን መምህራን ናይ ኣፍልጦ ወረቐት ምስክርን ገንዘባዊ ሽልማትን ዓዲሉ። ኣብቲ ሚኒስተር ትምህርትን ኣመሓዳሪ ዞባ ደቡብን ዝተረኽብሉ ናይ ምትብባዕ መደብ፣ ሞያዊ ስነ ምግባር፣ ተወፋይነት ኣብ ስራሕ፣ ምድላውን ምትግባርን ውጥን ምህሮ፣ ምምሃርን ምስትምሃርን፣ ዝምድና ምስ ወለድን ሕብረተሰብን፣ ከምኡ እውን ንውልቃዊ ሞያዊ ምዕባለ ዝውሰድ ተበግሶታት ካብ ቀንዲ ረዃሒታት ናይቲ ሽልማት ምንባሮም ተሓቢሩ። ሓላፊ ጨንፈር ትምህርቲ መምህር ህብትዝጊ ኪዳነ፣ እተን ንሽልማት ዝበቕዓ መምህራን ኣርኣያ ኮይነን ኣብ ብቕዓት ትምህርቲ ድርኺት ክፈጥራ ትጽቢት ከም ዝግበር ገሊጹ። ሚኒስተር ትምህርቲ ዶክተር ሓሊማ መሓመድ ብወገና፣ ተሳታፍነትን ብቕዓትን ደቂ ኣንስትዮ ኣብ ትምህርቲ ኣብ ዝሓሸ ደረጃ እኳ እንተሎ፣ ዝያዳ ክድራዕ ከም ዝግባእ ብምጥቃስ፣ እቲ ናይ ምትብባዕ መደብ ንኹሎም መምህራን ኣብ ግምት ዘእተወ ንምግባሩ ከም ዝስራሕ ኣነጺራ። ኣብ ዞባ ደቡብ ካብ ቅድመ ትምህርቲ ክሳብ ካልኣይ ደረጃ ዝምህራ 3943 ደቂ ኣንስትዮ ከም ዘለዋ፣ እዚ ድማ ኣስታት 55 ሚእታዊት ናይ ጠቕላላ ቁጽሪ መምህራን ምዃኑ ሰነዳት ጨንፈር ትምህርቲ የነጽር። ኣብ ንኡስ ዞባታት ዓዲ ቀይሕን ሰንዓፈን ብቕዓት መካይን ብምርግጋጽ ሓደጋታትን ሳዕቤናቱን ንምክልኻል ይስራሕ ኣሎ። ወኪል ኤሪና ሚልዮን ኣፈወርቅን ዘዳለወቶ ጸብጻብ ያሲን ሳልሕ ከቕርቦ እዩ። ኣብ ንኡስ ዞባታት ዓዲ ቀይሕን ሰንዓፈን ብቕዓት መካይን ብምርግጋጽ ሓደጋታትን ሳዕቤናቱን ንምክልኻል ኣብ ዓመታዊ መርመራ መካይን ቦሎ ክላውዶ ዕቱብ ምቁጽጻር ይግበር ኣሎ። ብቕዓት ዘይብላ መኪና ንውሕስነት ተሳፈርትን ንብረትን ኣብ ሓደጋ እተውድቕ ብምዃና፣ ወነንትን መራሕትን መካይን ኣብ ጥዕና መካይኖም ወቕታዊ ተፍትሽን ጽገናን ክገብሩ፣ ኣብ ዝካየድ ዓመታዊ መርመራታት ድማ ዕቱባት ክኾኑ ሞያውያን ኣተሓሳሲቦም። ኣብ ቤት ጽሕፈት ህዝባዊ መጓዓዝያ ዓዲ ቀይሕ በዓል ሞያ ቴክኒክ ተሽከርከርቲ ኣቶ ዳዊት ገብረኣብ ኣብ ዝሃቦ ሓበሬታ፣ ብዝግበር ዓመታዊ መርመራታት ብቕዓት ዘለዋ መኪና ኣብ ጽርግያ ክትንቀሳቐስ ፍቓድ ክወሃባ ከሎ፣ ጉድለት ዝተረኽባ ግና ክሳብቲ ጉድለት ዝእረም ወይ ዝጽገን ከም ዘይፍቀደላ ኣነጺሩ። ሓላፊ ቤት ጽሕፈት ኣገልግሎት ህዝባዊ መጓዓዝያ ኣብ ንኡስ ዞባ ዓዲ ቀይሕ ኣቶ ብፁዕ ኣምላኽ ጠዓመ ብወገኑ፣ መርመራ ቦሎ ክላውዶ ውሕስነተን ዘይተረጋገጸን ጥዕነአን ዘየተኣማምንን ተሽከርከርቲ ከይህልዋ ዝግበር ኣገዳሲ መደብ ከም ዝኾነ ብምሕባር፣ ዕቱብነት ናይ ኩሉ ወገን ኣገዳሲ ከም ዝኾነ ሓቢሩ። መርማሪ ሓደጋ ተሽከርከርቲ ኣቶ ወልደሚካኤል ዑቕባገርግስ ብግድኡ፣ ዓመታዊ መርመራ ብቕዓት ዘይገበረት ተሽከርካሪት እንተተረኺባ፣ ብመሰረት መምርሒ ፖሊስ ትራፊክን ሚኒስትሪ መጓዓዝያን መራኸቢታትን መቕጻዕቲ ከም ዝብየነላ ብምግላጽ፣ ኣብ እዋን መርመራ ብገለ መራሕቲ መካይን ዝረአ ናይ ምድንጋር ተግባራት ተወጊዱ፣ ንድሕነት ቀዳምነት ክወሃብ ኣተሓሳሲቡ። መራሕቲ መካይን ብወገኖም፣ ጥዕና መኪናኻ ምፍላጥን ምርግጋጽን ብሰንኪ ሓደጋ ንዝወርድ ጉድኣት ምውጋድ ስለ ዝኾነ፣ ሚኒስትሪ መጓዓዝያን መራኸቢታትን ብዝለዓለ ክደፍኣሉ ተላብዮም። ኣብ ዝተፈላለያ ሃገራት ዝነብሩ ዜጋታት ንምስስን ማዕከን ሕድሪ ሰማእታትን ምንባይ ስድራ ስውኣትን ወፈያታት ከም ዝገበሩ ሚኒስትሪ ዕዮን ማሕበራዊ ድሕነትን ሓቢሩ። በዚ መሰረት ኤርትራውያን ተቐማጦ ኤድመንተንን ከባቢኣን ካናዳ 127,606 ናቕፋ፣ ኤርትራውያን ነበርቲ ከተማ ሎጋን ግዝኣት ዩታ ሕቡራት መንግስታት ኣሜሪካ 3,440 ዶላር፣ ኤርትራውያን ነበርቲ ኮፐንሃገን ዴንማርክ 75,579 ናቕፋ፣ ከምኡውን ኤርትራውያን ተቐማጦ ከተማ ኦረብሩ ሽወደን 36,486 ናቕፋ ንምስስን ማዕከን ሕድሪ ሰማእታት ወፍዮም። ብዘይካዚ ብማሕበር ሕልናዊ መኸተ ዝፍለጡ ነበርቲ ጀርመን ዜጋታት 5,040 ዩሮ፣ ኣብ ዝተፈላለያ ሃገራት ኤውሮጳ ዝቕመጡ ኣባላት ማሕበር ምትሕግጋዝ ኮር 491 3,300 ዶላር፣ ኣባላት ማሕበር ምትሕግጋዝ ዶብ ሸወደን 2,100 ዩሮ፣ ማሕበረኮም ኤርትራውያን ኣብ ዩሼክን ከባቢኣን ኖርወይ 32,211 ናቕፋ፣ ኤርትራውያን ተቐማጦ ከተማ ኦሼክ ሽወደን ድማ 26,300 ክሮነር፣ ኣብ ኣንጎላ ዝቕመጥ ዜጋ ድማ 7,800 ናቕፋ ንምንባይ ስድራ ስውኣት ኣበርኪቶም። ኣብ ዞባ ማእከል ትሕዝቶ ሃገራዊ ባንክ ደም ብምስሳን ዘይትካእ ህይወት ምድሓን 133 ከረጺት ደም ተለጊሱ። ኣብቲ ካብ 27 ሓምለ ክሳብ 8 ነሓሰ ዝተኻየደ ወለንታዊ ልግሲ ደም፣ ክፍሊ ማይ፣ ጨንፈር ሕግን ስርዓትን፣ ማእከላይ ቤት ጽሕፈት ምምሕዳር ዞባ፣ ክፍሊ ህንጻዊ ልምዓት፣ ጨንፈር ህዝባዊ ምዝገባ፣ ጨንፈር ህዝባዊ ቤት ንባብ፣ ከምኡውን ማሕበር ገዳይም ተጋደልቲ ብልቓት ተሳቲፎም። እቲ መደብ ነቲ ኣብ እዋን ክራማት ዘጋጥም ሕጽረት ቀረብ ደም ንምላእ ከም እተኻየደ ካብ ወደብቲ ዝተረኽበ ሓበሬታ ኣነጺሩ። ሃገራዊ ባንክ ደም ኤርትራ ደቂ ኣንስትዮ ኣብ ዓመት ሰለስተ ግዜ፣ ደቂ ተባዕትዮ ድማ ኣርባዕተ ግዜ ክልግሱ ከም ዝኽእሉ ይሕብር። ኣዛዚ መደበር ፖሊስ ንኡስ ዞባ ጊንዳዕ ተለንተ መሓመድ ሳልሕ እስማዒል፣ ልዕሊ 1,000 ተሳተፍቲ ወፍሪ ተምሃሮ ንልምዓት ንቕሓቶም ኣብ ምክልኻል ገበንን ድሕነት ጽርግያን ንምብራኽ ዝሕግዝ ኣስተምህሮ ሂቡ። ኣብቲ ካብ 1 ክሳብ 8 ነሓሰ ኣብ ነቑጣታት ማይ ሓባር፣ ነፋሲት፣ እምባትካላ፣ ደንጎሎን ጊንዳዕን ዝተዋፈሩ ተምሃሮ ዝሃቦ መግለጺ፣ ተለንተ መሓመድ ሳልሕ ኣብ ቀዳማይ መንፈቅ 2026 ዝተመዝገበ ገበናትን ሓደጋታትን ምስናይ ዘስዕቦ ክሳራታት ድሕሪ ምብራህ፣ ተምሃሮ ጎኒ ጎኒ ኣካዳሚያዊ ትምህርቶም ብወርቃውያን ሕጋጋት ቤት ትምህርትን ክብርታት ሕብረተሰቡን ክመላለሱ ኣዘኻኺሩ። ኣብ መወዳእታ፣ ጎዳእቲ ልምድታት ብሓፈሻ ምኽንሻብ ደቂ ኣንስትዮን መርዓ ትሕቲ ዕድመን ድማ ብፍላይ ንምግታእ ኣብ ዝካየድ ጎስጓሳት ተራ ተምሃሮ ክዓዝዝ ተላብዩ። ብኻልእ ወገን፣ ኣብ ንኡስ ዞባ ፎርቶ ሳዋ ካብ 6 ሓምለ ብዝካየድ ዘሎ ወፍሪ ክረምታዊ ልምዓት ተምሃሮ ሰፊሕ ንጥፈታት ከም እተሰላሰለ ተሓቢሩ። ኣለይቲ ናይቲ መደብ ኣብ ዝሃብዎ ሓበሬታ፣ 85 ደቂ ኣንስትዮ ዝርከብዎም 189 ተምሃሮ ኣብ ምዕቃብ ሓመድን ማይን ኣድማዒ ዕዮ ከም ዝዓመሙ ብምጥቃስ፣ ዝተሰርሐ ዛላታትን ከትርታትን ጥብ ዝበለት ማይ ኣብ ምዕቃብ ዓቢ ኣበርክቶ ከም ዘለዎ ገሊጾም። እዚ ከምዚ ኢሉ እንከሎ፣ ጎኒ ጎኒ እቲ ልምዓታዊ መደባት ንቕሓት ተምሃሮ ዘበርኽ፣ ኣብ ምክልኻል ገበንን ሜላታት ሕርሻን ዝተኮረ ኣስተምህሮታት ከም እተወደበ ብተወሳኺ ኣፍሊጡ። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ግብጽን ቱርክን ቅልውላው ዞባ ማእከላይ ምብራቕ ብዘተ ንምዕራፍ ሓበራዊ ጻዕረን ከም ዘሐይላ ኣፍሊጠን። እዚ ዝተገልጸ፣ ሚኒስትራት ጉዳያት ወጻኢ ክልቲኤን ሃገራት ትማሊ 13 ነሓሰ ኣብ ግብጺ ብዘካየድዎ ዝርርብ እዩ። ሚኒስተር በድር ዓብደልዓጥን ሚኒስተር ሓካን ፊዳንን ኣብ ርክቦም፣ ኣብቲ ዞባ ተኸሲቱ ዘሎ ወታደራውን ጸጥታውን ቅልውላው ብዘተ ጥራይ ከም ዝዓርፍ ብምእማን፣ ሃገራቶም ኣብቲ ጉዳይ ከካይድኦ ዝጸንሓ ጻዕሪ ከም ዘስፍሕኦ ኣረዲኦም። ጉዳይ ወሽመጥ ቃዛ ብሰላም ክዓርፍ ከም ዝተሓጋገዛ ዝገለጻ ግብጽን ቱርክን፣ ነቲ እስራኤል ተካይዶ ዘላ ወታደራዊ ወፍሪ ደጊመን ኮኒነንኦ ኣለዋ። እዚ ከምዚ ኢሉ እንከሎ፣ ግብጺ ናብቲ ቱርኪ፣ ፓኪስታንን ስዑድ ዓረብን ኣብ ዝሓለፈ ቀረባ መዓልታት ዘኸተምዎ ወታደራዊ ስምምዕ ክትጽንበር ሚኒስተር ጉዳያት ወጻኢ ቱርኪ ሓካን ፊዳን ሓቲቱ። እቲ ወታደራዊ ስምምዕ ኣብ ምውሓስ ዞባዊ ጸጥታ ኣገዳስነቱ ልዑል ምዃኑ መራሕቲ ቱርኪ፣ ፓኪስታንን ስዑድያን ምሕባሮም ዝዝከር እዩ። ኣሜሪካ ኣብ ልዕሊ እታው ድሮናት ካብ 10 ክሳብ 100 ሚእታዊት ተወሳኺ ቀረጽ ከም እትገብር ፕረዚደንት ዶናልድ ትራምፕ ሓቢሩ። ዕላማ እዚ ካብ ዝመጽእ ወርሒ መስከረም ዝተግበር ውጥን ዘቤታዊ ፍርያት ክብ ንምባልን ጸጥታዊ ስግኣት ንምውጋድን ምዃኑ ፕረዚደንት ትራምፕ ገሊጹ ኣሎ። መሰረት ሓበሬታ ፕረዚደንት ትራምፕ ክሳብ 25 ኪሎ ግራም ንዝኽብደተን ድሮናት 100 ሚእታዊት ቀረጽ ከም ዝውስነለን ተፈሊጡ። እቲ ወሰኽ ቀረጽ ንመሳርሒ ናይተን ነፈርቲ ዘገልግል ኣቑሑ ዘጠቓለለ ምዃኑ እውን ክፍለጥ ተኻኢሉ ኣሎ። ኣሜሪካን 17 መሻርኽታን 11 መዓልታት ዝቐጸለ ሓባራዊ ወታደራዊ ልምምድ ኣብ ወሽመጥ ፓናማ ኣካይደን። ዕላማ እዚ ካብ 3 ክሳብ 13 ነሓሰ ዝተኻየደ ሓባራዊ ልምምድ ዞባዊ ጸጥታ ብምውሓስ፣ ሽበራን ምስግጋር ዘይሕጋዊ ዕጸ ፋርስን ንምግታእ ምዃኑ ኣዘዝቲ ሰራዊት ኣሜሪካ ሓቢሮም። ተሳተፍቲ ሃገራት ናይዚ ኣሜሪካ ዝመወለቶ ልምምድ ልዕሊ 2,000 ወታደራት፣ ብርክት ዝበላ መራኽብን በብዓይነቱ ኣጽዋርን ከም ዝተሳተፈ ተገሊጹ። እቲ ልምምድ ጸጥታዊ ኣገዳስነቱ ልዑል ምዃኑ ዝሓበራ እተን ሃገራት ዓመታዊ ብስሩዕ ከካይድኦ መዲበን ኣለዋ። ንኣትላንቲካውን ሰለማውን ውቅያኖሳት ዘራኽብ ወሽመጥ ፓናማ ብደረጃ ዓለም ሓደ ካብ ኣገደስቲ ንግዳዊ ማያዊ መስመራት ምዃኑ እዩ ዝፍለጥ። ኣስታት 6 ሚእታዊት ናይቲ ብደረጃ ዓለም ዝካየድ ማያዊ ንግዳዊ ንጥፈታት ብወሽመጥ ፓናማ ከም ዝሓልፍ እዮም ጸብጻባት ዘረድኡ። ህንዲ ምስ ሩስያ ኣብ መስመር ኣርክቲክ ከተካይዶ ወጢና ዘላ ንግዳዊ ንጥፈታት ካብ ዝመጽእ ዓመት ክትግበር ከም ትጅምር ሓቢራ። ንቕሩብነት ህንዲ ዝሞገሰት ሩስያ ብወገና ንትግባር እቲ ንግዳዊ መደባት ዝምልከት ጽዑቕ ንጥፈታት ተካይድ ከም ዘላ ኣፍሊጣ። እዚ ሓድሽ ንግዳዊ መስመር ኣብ ዞባ ማእከላይ ምብራቕ ተፈጢሩ ብዘሎ ጸጥታዊ ቅልውላው ክስዕብ ንዝኽእል ንግዳዊ ብድሆታት ዘቃልል ኣብ ርእሲ ምዃኑ፣ ካብቲ ክልቲአን ሃገራት ክጥቀማሉ ዝጸንሓ መስመር ዝሓጸረ እዩ። በዚ ድማ እቲ መደብ ክትግበር ምስ ጀመረ ምድንፋዕ ንግዳዊ ዝምድነአን ዝጻወቶ ተራ ብቐሊል ከም ዘይጥመት ብኣግኡ ይጥቀስ። ሩስያን ህንድን ልዕሊ 65 ቢልዮን ዶላር ንዘሎ ዓመታዊ ንግዳዊ ምልውዋጠን ኣብ ዝመጽእ 3 ዓመታት ናብ 100 ቢልዮን ዶላር ክብ ንምባሉ መዲበን ይሰርሓ ከም ዘለዋ እዩ ዝሕበር። ባህርያዊ ጋዝ፣ ነዳዲ፣ ምህርቲ ሕርሻ፣ ወታደራዊ ንዋትን ማሽነሪታትን ካብቶም ንግዳዊ ምልውዋጥ ዝግበረሎም ቀንዲ ጽላታት ምዃኖም ጸብጻባት የረድኡ። ግሪክ ወታደራዊ ዓቕማ ንምዕባል ካብ እስራኤል ዋጋ ልዕሊ 4 ቢልዮን ዶላር ዝተፈላለየ ኣጽዋር ክትሽምት ምዃና ሓቢራ። እዚ ኣብ ውሽጢ 3 ዓመታት ከም ዝትግበር ዝተገልጸ መደብ ስርዓተ መከላኸሊ ሚሳይል፣ ነፈርቲ ኲናትን ድሮናትን ከም ዘጠቓልል ሚኒስትሪ ምክልኻል ግሪክ ገሊጹ ኣሎ። እቲ ውጥን ኣካል ናይቲ ሃገሩ ወታደራዊ ዓቕማ ንምድንፋዕ ሰሊዓቶ ዘላ ኣስታት 30 ቢልዮን ዶላር ከም ዝኾነ እቲ ሚኒስትሪ ኣፍሊጡ። ኣስታት 3.5 ሚእታዊት ካብ ጃምላ ሃገራዊ እቶታ ንጽላት ምክልኻል ትስልዕ ዘላ ግሪክ፣ ክሳብ 2036 ኣብ ዘሎ ግዜ F-35 ዝዓይነተን 40 ነፈርቲ ውግእ ካብ ኣሜሪካ ክትሽምት መደብ ከም ዘለዋ ክትሕብር ጸኒሓ እያ። እዚ ከምዚ ኢሉ እንከሎ፣ እቲ ወታደራዊ መደብ ብጉዳይ ባሕሪ ኣጅያንን ምብራቓዊ ማእከላይ ባሕርን ምስ ቱርኪ ንዝጸንሓ ዘይምቅዳው መሊሱ ከኽርሮ ከም ዝኽእል ወታደራውያን ተንተንቲ ይእምቱ። ፕረዚደንት ቭላድሚር ፑቲን ንሃገሩን ጃፓንን ኣብ ዘከራኸራ ደሴታት ኩሪል ዑደት ብምክያዱ ካብ ጃፓን ተቓውሞ ገጢምዎ። እዚ ፕረዚደንት ፑቲን ኣብተን ደሴታት ዘካይዶ ናይ ፈለማ ዑደት ኣብ መንጎ ክልቲአን ሃገራት ንጸንሐ ናይ እጀታ ክርክር መሊሱ ከም ዘጋድዶ ሚኒስትሪ ጉዳያት ወጻኢ ጃፓን ወቒሱ ኣሎ። ሩስያ ግና እተን ደሴታት እጀታኣ ምዃነን ብምሕባር ነቲ ካብ ጃፓን ዝቐረበላ ወቐሳ ነጺጋቶ ኣላ። ዝበዝሓ ካብተን ደሴታት ኣብ ትሕቲ ሩስያ ይመሓደራ እኳ እንተለዋ፣ ንክልቲአን ሃገራት ካብ 1945 ከከራኽረአን ከም ዝጸንሓ እዩ ዝግለጽ። ከም ሳዕቤን ናይዚ ናይ እጀታ ክርክር፣ ሩስያን ጃፓንን ዛጊት ወግዓዊ ናይ ሰላም ውዕል ክኽትማ ከም ዘይከኣላ ጸብጻባት የረድኡ። ዜናታት ንምዝዛም ኣርእስታት ዜና ክደግመልኩም። ጨንፈር ትምህርቲ ዞባ ደቡብ ንኣብነታውያን መምህራን ደቂ ኣንስትዮ ሸሊሙ። ኣብ ንኡስ ዞባታት ዓዲ ቀይሕን ሰንዓፈን ብቕዓት መካይን ብምርግጋጽ ሓደጋታትን ሳዕቤናቱን ንምክልኻል ይስራሕ ኣሎ። ኣብ ወጻኢ ዝነብሩ ዜጋታት ንመሰሰኒ ማዕከን ሕድሪ ሰማእታትን ምንባይ ስድራ ስውኣትን ወፈያታት ገይሮም። ግብጽን ቱርክን ቅልውላው ዞባ ማእከላይ ምብራቕ ብዘተ ንምዕራፍ ጻዕረን ከሐይላ ተሰማሚዐን። ኣሜሪካ ኣብ ልዕሊ እታው ድሮናት ካብ 10 ክሳብ 100 ሚእታዊት ወሰኽ ቀረጽ ከም ትገብር ሓቢራ። ኣሜሪካን 17 መሻርኽታን ኣብ ወሽመጥ ፓናማ ሓበራዊ ወታደራዊ ልምምድ ኣካይደን። እምበኣርከ ዝኸበርኩም ተዓዘብቲ፣ ነሳዕ ዝተዳለዉ ዜናታት ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ምስ ተረፉ መደባትና ንሓድገኩም። ብወገንና ብሩኽ ምሸት።